ሰራዊት ፑቲን ስለምንታዩ ገና ናብ ርእሰ ከተማ ኪየቭ ክበጽሕ ዘይከኣለ ሰራዊት ሩስያ በትእዛዝ ፑቲን ኣብ ዩክሬን ኩናት ካብ ዝኸፍት ድሮ ኣሳት ክልተ ሰሙናት ሓሊፎም ኣለዉ። ገስጋሶምን ዓወታቶምን ግና ከምታ ኣመጻጽኦምን ፈኸሮምን ክኸውን ኣይከኣለን። እቲ ናይ ውሕዳት መዓልታት ተልእኾ ዝተባህለ ወፍሪ ኸኣ ገና ዝኾነ ዓባይ ከተማ ኣብ ትሕቲ ቁፅጽሩ ከእቶ ኣይከኣለን ዘሎ። ኣብታ ርእሰ ከተማ ዩክሬን ዝኾነት ከተማ ኪየቭ ዝርከቡ ህዝቢ ነቲ ሰራዊት ሩስያ እንተኣትዩ ጥንቃቐታት ግበሩ ዝብል ነፍሲ ወከፍ መዓልቲ ብመራኸቢ ብዙሃንን ብመጉልሒ ድምፅታትን ዝወሃብ መጠንቀቕታታት ጸማም ሓደ ደርፉ ኮይንዎም ድሮ ለሚዶሞስ መግቢ ይኹን ኣስቤዛ ኣብ ዘድልዮም እዋናት ሸናዕ እናበሉ ዘድልዮም ነገራት ዓዲጎም ናብ ማዕቀሊታቶም ክምለሱ ይረኣዩ ኣለዉ። ደቂ ኪየቭ ንድምፂ ሚሳይላት ሩስያ ካብቲ ናይ ሃገሮም ድምፂ ጸረ ነፈርቲ ፈልዮም ከለሊዎ ስለ ዝኽኣሉ ኸኣ መዓስ ይንቀሳቐሱን መዓስ ይሕቡን ፈሊጦም ዳርጋ ናብ ንቡር ንጥፈታቶም ክምለሱ ክኢሎም ኣለዉ። ከመይ ትቕንዩ ዝኸበርኩም ተኸታተልቲ ኤሪ ዛራ ኢንተርቴይንመንት ጽቡቕ ንኽትህሉ ከም ናይ ወትሩ እናተመነና ኣብ ናይ ሎሚ ትንተናዊ መደብና ነቲ ክሳብ 50 ኪሎ ሜትራት ዝመንውሑ ቃፍላይ ወተሃደራዊ መካይን ኣምሪሑ ናብ ዩክሬን ድሕሪ ምብጋሱ ኣብ ሓጸርቲ መዓልታት ዕላምኡ ናብ ዝኾነት ርእሰ ከተማ ኪየቭ ክበጽሕ ተገሚቱ ዝነበረ ሰራዊት ሩስያ ብኸምቲ ዝድለ ከገስግሶ ዘይከኣለ ምኽንያታት እንታይ ዝብል ሕቶ ክንምልስ ክንፍትን ኢና። ሰናይ ምክትታል። ፕሬዝዳንት ቭላድሚር ፑቲን ስርሕት ዶንባስ ንዝበሎ ኩናት ኣብ ልዕሊ ዩክሬን ኣዊጁ ሰራዊት ሩስያ ድማ ብኩሉ ማእዝናት ናብ ዩክሬን ከኣትውሉ ኣብ ዝጀመረ እዋናት ዝበዝሓ ማዕከናት ዜና ምዕራብ ዝብልኦ ከም ዝነበረ እንተኾይኑ ሰራዊት ሩስያ ነቲ ብፕሬዝዳንት ፑቲን ዝተዋህቦ ትእዛዝ ናይ በርቃዊ መጥቃዕቲ ከተግብር ዓቕሚ ከም ዝሓፅሮን እቲ ኩናት ድማ ብመሰረቲ ተቐዲሙ ዘውፅኦ ውጥን ይኸይድ ከም ዘየለኒ ነይሩ። እዚ ዝኾነሉ ምኽንያት ድማ ሰራዊት ዩክሬን ብኣንጻር እቲ ፑቲን ዝገምገሞ ክርዕዱ ብዘይምኽኣሎምን ኣብ ነብሲ ወከፍ ዓባይ ከተማ ድማ ሓያል ዝኾነ ናይ ምክልኻል ወኒ የርእዩ ብምህላዎምን እዩ ዝግምገም። ኣካይዳ እቲ ኩናት ብሩህ ከም ዝገብሮ ቀዳሞት ዕላማታት ሩስያ ዓበይቲ ዝኾና ከተማታት ኪየቭ፣ ካርቪቭ፣ ማሪፖል፣ ከርሰን፣ ሱሚን፣ ቸርኒቭን ነይረን። ብመሰረት ዝተፈላለዩ ጸብጻባት ኣብ ጎደባታትን ዶባትን ዝበዝሓ ካብዘን ከተማታት ከቢ ዝኾነ ደማዊ ኩናት እዩ ዝካየድ ዘሎ። ብማእከላይ ወገን ክረጋገጽ እኳ እንተዘይተኻእለ ብመሰረት ሓፈሻዊ ጠቕላላ ስታፋት ምክልኻል ዩክሬን ዝሃቦ ጸብጻብ ሰራዊት ሩስያ ዳርጋ 11,000 ዝኾኑ ሰራዊት ኣማኢት ታንክታት፣ ዱርዓት መካይንን ካልኦት መሳርያታት ውግእን ከሲሩ ኣሎ። እዚ ሓበሬታ ሓቂ ምስ ዝኾን ድማ ሰራዊት ሩስያ ገና እንከሎ ካብቲ ኣብ ውግእ ምስ ቸችናውያን ዝኸሰሮ ጠቕላላ ብዝሒ ወተሃደራት ዝዛይድ ክሳራ ገጢሙ ኣሎ ማለት እዩ። ብመሰረት ሓበሬታ እዚ ቤት ጽሕፈት ሰራዊት ዩክሬን ብፍላይታ ናይ መወዳእታ ዕላማ ዝኾነት ከተማ ኪየቭ ንምሕላው ኩሉ ዝከኣሎ ክገብር ድሉ ከም ዘሎ ክሕብር እንከሎ ክንድቲ ሰራዊት ሩስያ ነዛ ከተማ ንምዕናው ዘሎ ድሌት ዝዳረግ ናይ ምዕቃባ ድሌት ኣለና ክብል ድማ ይውስኽ። ሰራዊት ሩስያ ብሰንኪ እዚ ኣብ ባይታ ገጢሞም ዘሎ ልዕሊ ትጽቢታቶም ዝኾነ መኸተ ውጥን ኩናት ንኽቕይሩ ተገዲዶም ከም ዘለው ይሕበር። ታሪኽ ሕብረ ሶቪየትን ሩስያን ከም ዘነጽሮ እንተኾይኑ ሰራዊት ናይዛ ዝዓበየት ክፋል ሕብረ ሶቪየት ዝነበረት ሩስያ ብማዕበላዊ ዝኾነ ናይ ብዝሒ ሰራዊትን ኣጽዋርን ተደጋጋሚ መጥቃዕትን እዩ ዝፍለጥ። ብመሰረት እዚ ስልቲ እዚ ድማ ዋላውን ሰራዊት ዩክሬን ነዚ ብተደጋጋሚ ማዕበላት ዘጥቃዕ ዘሎ ሰራዊት ሩስያ ክድፍኣሉ እንተዘይከኣለ ከበድቲ ብረታትን ነፈርትን ሩስያን ግና ንኸተማታት ካርኪቭ፣ ቸርኒቭን ማሪፖልን ብዘይዕርፉ ደብዳባት ይምድምደን ከም ዘለዋ እዩ ዝሕበር። መንግስቲ ዩክሬን ከም ዝኸሶ ዘሎ እንተኾይኑ እውን እቶም ብመሰረት ውዕል ጀኔቫ ክልኩላ ዝኾኑ ክላስተርን ተመሳሰልቶም ዝኾኑ ተተኮስቲ ይጥቀም ከም ዘሎ እዩ ዝኽሰስ። እዚ ተግባር እዚ ቅድሚ ቁሩብ እዋናት ነፈርቲ ሩስያ ንሰራዊት ከተማ ኣሌፖ ናብ ሜዳ ኣብ ዝቐየራሉ እዋን ዝተራእየ ተግባር ምዃኑ ናይ ቀረባ ተዘክሮ እዩ። ዝኾነ ኮይኑ እዚ ተግባራት ናይ ብሓቂ ድዩ ዝትግበር ዘሎ ኣጻሪኻን ምፍላጥ ግዜ ዝሓትት እኳ እንተኾነ ካብዘን ከተማታት ተፈናቒሎም ናብ ሃገራት ኤውሮጳ ብዘይ ዓቐን ዝውሕዙ ዘለው ተቐመጥተን ግና ኣብ ልዕሊ ዘን ከተማታት ኣጋጢሙ ክኸውን ዝኽእል ደብዳባት ገለ ስእሊ ክህቡ ዝኽእሉ እዮም። ኣብቲ ሩስያ መሬት ኢላ እትማጎተሉ ዞባ ዶነስክ ዝርከባ ከተማታት ስቻስያን፣ ቮልኖቫስካን ድሮ ሙሉእ ብሙሉእ ዓንየን ዘለዋ ከተማታት እየን።
ሰራዊት ሩሲያ ነዘን ከተማታት ኣብ ትሕቲ ቁጽጽሩ ንምእታው ኣብ ዘካይዶ ዝነበረው ኩናት ኣባላት ቀይሕ መስቀል ናብቲ ቦታ ኣትዮም ቁሱላት ንኸውጽኡ ክፈቅድ ከም ዘይከኣል እዩ ዝግለጽ። ኣብ ተመሳሳሊ ግዜ ድማ እዚ ሰራዊት ዋላውን እዛ ከተማ ኣብ ትሕቲ ቁጽጽሩ ድሕሪ ምእታዋ ብፍላጥ ንቁጠባውን ትሕቲ ቅርጻውን ህንጻታት እታ ከተማ ብተመልከተ ለይዕንዎ ከም ዘለዩ ዝኽሰስ። ብሰንኪ ዝዕረፍቲ ዘይብሉ ደብዳባት ድማ ኣብዚ ዝካየድ ዘሎ ኩናት ህፃናትን ደቂ ኣንስትዮን ዝርከብዎም ድሮ ክሳብ 2000 ዝበፅሑ ሰላማውያን ሰባት ህይወቶም ክስኡኑ ተገዲዶም ከም ዘለዉ እዩ ብትካላት ሰብኣዊ መሰላት ሕብራት ሃገራት ዝግለጽ ዘሎ። ብሰንኪ እዚ ድማ ዩክሬናውያን ዝኸፈሉ ከፊሎም ከተማታቶም ንክከላኸሉ ተቐሺቦም ከም ዘለዉ ይእመን። ናይዚ ህዝቢ ዩክሬን ከተማታቱ ንምክልኻል ዘርእዮ ዘሎ ሓያል መኸተ ዝኾነት ቀንዲ ኣብነት ከተማ ካርቪቭያ ህዝቢ ዛ ከተማ አንጻር ወራር ሩስያ ኣዝዩ ሓያል ዝኾነ ናይ ምክልኻል መንፈስ የርኢ ምህላው ንፕሬዝደንት ፑቲን ቀንዲ ኣርሚሞ ዘሎ ክስተት ምዃኑ እዩ ዝግለጽ። እዚ ዝኾነሉ ምኽንያት ድማ መራሕቲ ዛ ከተማ ምስ መንግስቲ ክረምሊን ጽቡቕ ዝኾነ ምርድዳእ ዝነበሮም ክኾኑ እንከለዉ ኣብዚ ሩስያ ንምቋም ህዝባውያን ሪፓብሊካት ሉሃንስክን ዶነስክን ትጉስጉሰሉ ዝነበረት እዋናት ድማ ፖለቲከኛታት እዛ ከተማ ካብቶም ቀንዲ ደገፍታዮም ዝነበሩ እንተኾነ ሰራዊት ሩስያ ናብዛ ከተማ ኣብ ዝገስገስሉ እዋን ህዝቢ ዛ ከተማ ከም ትጽቢቶም ኣብ ኣፍ ደገታ ከተማ ዕምባባታት እናደርብየ ዘይኮነስ ድፍዓት ኣዳልዩ ብዓረር ጥይት እዩ ተጸቢቦም። እዚ ኩናት ቅድሚ ምእዋጁ ካብ ቀንዲ ዕላማታት እዚ ኩናት ንተዛረብቲ ቋንቋ ሩስያ ዝኾኑ ዩክሬናውያን ካብቲ ብመንግስቲ ዩክሬን ዝወርዶም ዝነበረ ጸቕጥታት ሓራ ንምግባር ምዃኑ እዩ ሓቢሩ ነይሩ። እንተኾኑ ኣብዛ ዝበዝሑ ተዛረብቲ ሩስያ ዘለዋ ከተማ ዘጋጥም ዘሎ ኩነት ንሓቅነት እዚ መግለጺ ኣብ ምልክት ሕቶ ዘእቱ ኮይኑ ተረኺቡ። ኣብ ዝሓለፉ 10 ዓመታት መንግስቲ ክረምሊን ኣብ ምዕባይ ወተሃደራዊ ብቕዓቱ ቢልዮናት ዶላራት ከም ዘጥፈዩ ዝፍለጥ። እዚ ወተሃደራዊ ሓይሊ ድማ ንጎረባብቲ ሩስያን ሃገራት ምዕራብን ንምርዓድ ዘገልግል ሓደ ካብቶም ቀንዲ ዕኑድ መንግስቲ ፑቲን ተባሂሉ ዝግለጽ። ዝኾነ ኮይኑ እዚ እውን ሓቅነቱ ገና ድሕሪ ምዝዛም እዚ ኩናት እኳ ዝረጋገጸ እንተኾነ ሰራዊት ዩክሬን ነቶም ዛጊት ማሪኽዎም ዘሎ ብረታት ምርኩስ ብምግባር ከም ዝሓበር እንተኾይኑ ግና ዝበዝሑ ካብቶም ብማዕበል ዘጥቅዑ ወተሃደራት ሩስያ ዓጢቖሞ ዘለዉ መሳርያታት ልዕሊ 30 ዓመታት ዘሕለፉ ኣብ ዘበነ ሕብረ ሶቪየት ዝነበሩ ምዃኖም ዝግለጽ። ምናልባት ድማ እዚ ሓደ ካብቲ ሩስያ ቁልጡፍ ዓወት ንኸይተመዝግብ ዝዕንቅዝ ዘሎ ምኽንያት ክኸውን ከም ዝኽእልካ ይግመት። እዚ ኣቦቱ እንከሎ ግና እቲ ቀንዲ ነዚ ቅልጣፈ ናይ ሰራዊት ሩስያ ዘደናጉ ዘሎ ምኽንያት ዩክሬናውያን ዘርእይዎ ዘለዉ ሓያል ናይ ምውጋእ መንፈስ ምዃኑ እዩ ብዙሓት ዝሰማምዕሉ። ብሰንኪ እዚ ድማ ሰራዊት ሩስያ ነፍሲ ወከፍ ከተማ ኣሽሓት ወተሃደራት ብምኽሳር እዩ ክሕዝ ተገዲዱ ዘሎ። እንተኾነ ሰራዊት ሩስያ ንዘበናት ከም ዝሓዞ ባህሊ ኩናት እንተደኣ ኮይኑ ዝመጽእ ናይ ሰብ ክሳራ ፍጹም ዘገድሶ ኣይኮነን። ዝኸፈለ ኸፊሉ ኸኣ ዋላዳ ግዜ ይውሰድ እምበር ግስጋሱ ደው ከብል ትጽቢት ኣይግበረሉን። ከም ዝፍለጥ ሩስያ ካብ እዋናት ሶቪየት ጀሚራ ምፍራይ ኣጽዋር ደው ኣቢላ ኣይትፈልጥን። እዚ ነነዊሕ እዋናት ኣብ መኻዚኖታት ተቐሚጡ ዝጸንሐ ማልያ ዘይብሉ ዓቐን ኣጽዋር ድማ ኣብዚ እዋን ብዘይ ዕረፍቲ ናብ ዩክሬን ይውሕዝ ከም ዘሎ እዩ ዝፍለጥ። ሰራዊት ዩክሬን ነዚ ብዝሒ ናይ ኣጽዋር ናይ ምምካት ዓቕሚ እምበር ብሕቡእ ካብ ኔቶ ይልገሰሉ ከም ዘሎ እዩ ዝግለጽ። ብፍላይ ከዓ ጸረ ነፈርቲ ኔቶ እቶም ቀንዲ ካብቶም ነዚ ማዕበል ደብዳባት ሩስያ ከዝሕልዎም ክኢሎም ዘለዉ እዮም። እዚ እናኾነ ግና ሰራዊት ሩስያ ዘካይዶ ዘሎ ማዕበላዊ መጥቃዕትታት ክውስኽ እንተዘይኮይኑ ክጎድል ኣይረአን እዩ ዘሎ። ብመንጽር እዚ ድማ ሰራዊት ሩስያ ነቲ ብዘይ ዕረፍቲ ናብ ዩክሬን ዝጓርቶ ዘሎ ወተሃደራትን ኣጽዋርን ክሳብ ዘየቋረጸ ወይ ድማ ሰራዊት ዩክሬን ኣብ መወዳቱ ኣላሽሉ ስዕረቱ ክሳብ ዘይተቐበለ እዚ ኩናት ዝቕጽል እዩ ዝመስል። እንተኾነ ሰዓርን ተሰዓርን ብዘየገድስ እዚ ኩናት ቀንዲ ኣብርሂዎ ዘሎ ነገር እንተደኣ ሃልዩ ህዝቢ ዩክሬን ንነብሱ ከም ምዕራባዊ ከም ዝርያን እዚ ዝኸፍሎ ዘሎ መዳርግቲ ዘይብሉ ዋጋ ድማ ክሳብ ክንደይ ንፍልስፍና ክረምሊን ከም ዝነጽግን ዳግም ኣብ ትሕቲ ሩስያ ክቁረን ከም ዘይደልን እዩ። ነዚ ኣብ ግምት ዘእተው ተንተንቲ ድማ ሩስያ ዋላውን ብሓይሊ ውትድርና ንዩክሬን ኣብ ትሕቲኣ ከተእትዋ እንተኽኣለት ንወተሃደራታ ኣብ መፈጸምታ ዘይብሉ ዘለኣለማዊ ኩናት ምስ ህዝቢ ዩክሬን ትፈርዶም ዘላ ይብሉ። እምበኣር ከዝኸበርኩም ተዓዘብትና ነዚ ኣብ እዋናዊ ኩነታት ዘተኮረ ትንታነ ብዛዕባ እዚ ዝኸይድ ዘሎ ኩናት ሩስያን ዩክሬንን ገለ ተወሳኺ ፍልጠት ረኺብኩምሉ ክትኮኑ እናተተስፎና ምሳኹም ዝጸንሐና ኣዳላው ቶማስ በርሀ ምስ ሙሴ ግርማጽዮን ብምዃን ኢና። ክሳብ ብሓድሽ ትሕዝቶ ንራኸብ ከዓ ኣብ ዘለኹሞ ሰላምን ጥዕናን